ምዕራፍ 10 አብ ቂሳሪያ ቆርኔሌዎስ ተባህለ አብቲ ኢጣሊያዊ ጭፍራ ዝባል ክፍል ሰራዊት ሐልቃም እዚ ዝሆነ ሰብ ነበረ ንሱ ምስ ኩሉ ስድራ ቤቱ ንአምላኽ ዘምልኽ መንፈሳዊ ሰብ ንህዝቡን ብዙሕ መጽዋዝ የዘውትር ኩሉ ሰዓ ከዓ ንአምላኽ ዘልምን ነበረ ብታ ሰዓይቲ ሰዓት ናይ መዓልቲ ኣቢሉ ድማ ብጉሁድ ትርኢት መልኣኽ ኣምላኽ ናብኡ ኣትዩ ኦ ቆርኔሌዎስ ኪብሎ ከሎ ረአየ ብስምባደና ጠመቶ ከዓ እንታይ እዩ ጐይታይ በሎ እቲ መልኣኽ ድማ ጸሎትካን ምጽዋትካን ናብ ቅድሚ ኣምላኽ ንመዘከርታኻ ዓሪጉ እዩ ሕጂ ከዓ ሰባት ናብ ኢዮጵየ ልኢኽካ ነቲ ጴጥሮስ ዝበሃል ስምዖን ጸውዓዮ ንሱ ምስቲ ቈርበት ዘልፍዕ ቤቱ ኣብ ገምገም ባሕሪ ዘላ ስምዖን ጋሻ ኮይኑ ኣትዩሎ በሎ እቲ ዝዛረቦ ዝነበረ መልኣኽ ምስ ከደ ኸዓ ኻብቶም ገላውኡ ኽልተ ካብቶም ዝሕልዎ ወተሃደራት ከዓ ሓደ ፍርሃት እግዚኣብሔር ዘለዎ ጸውዕ እሞ ነቲ ዝኾነ ነገራት ኣዘንቲኡ ናብ ኢዮጵየ ለኣኾም ንጽባሒቱ ንሳቶም ከይዶም ናብታ ጥቓ ኸተማ ምስ በጽሑ ጴጥሮስ ብሳድሰይቲ ሰዓት ኣቢሉ ኺጽሊ ናብ ናሕሲ ደየበ ሽዑ ጠመየ ኪበልዕውን ደለየ ምሳሕ ኬዳልውሉ ኸለዉ ኸዓ ተመስጠ እንሆ ኸዓ ሰማይ ተኸፊቱ በርባዕተ መኣዝኑ ዝተታሕዘ ዓብዪ ነጸላ ዝመስል ነገር ናብ ምድሪ ኣቢሉ ኼወርድ ረአየ ኣብኡ ኸዓ ኣርባዕተ መሓውር ዘለዎም ኵሎምን ኣብ ምድሪ ለመም ዚብሉን ኣዕዋፍ ሰማይን ነበሩ ሽዑ ንጴጥሮስ ተንስእ ሓሪድካ ብላዕ ዚብል ድምፂ መጾ ጴጥሮስ ግና ጐይታይ ፍጹም ኣይከውንን እዩ ርኹስን ዘፈንፍንን በሊዐ እኳ ኣይፈልጥን በለ ካልኣይ ግዜ ድማ ነቲ ኣምላኽ ዘንጽሆ ንስኻ ርኹስ እዩ ኣይትበሎ ዚብል ድምፂ ከም ብሓድሽ መጾ እዚ ነገር እዚ ሰለስተ ሳዕ ኾነ ብኡብኡ ኸዓ እቲ ነጸላ ናብ ሰማይ ተወስደ ጴጥሮስ ብዛዕባ እቲ ዝረኣዮ ራእይ እንታይ ኮን ይኸውን እናበለ ብሓሳቡ ኺጭነቕ ከሎ እንሆ እቶም ካብ ቆርኔሌዎስ ዝተለኣኩ ሰባት እንዳ ስምዖን ኣበ እዩ ኢሎም እናሓተቱ ኣብቲ ኣፍ ደገ ደው በሉ ጸዊዖም ከዓ እቲ ጴጥሮስ ዝበሃል ስምዖን ጋሻ ኣብኡ እንተሎ ሓተቱ ጴጥሮስ ከዓ በቲ ራእይ ኬስተንትን ከሎ መንፈስ ቅዱስ እንሆ ሰለስተ ሰብኣ ይደልዩኻ ኣለዉ ኣነ እየ ልኢኸዮም እሞ ተንስኢካ ውረድ ከይተጠራጠርካ እውን ምስኣቶም ክይድ በሎ ሽዑ ጴጥሮስ ናብቶም ሰባት ወሪዱ እንሆ እቲ እትደልይዎ ዘለኹም ሰብ ኣነ እየ ስለምንታይ መጺእኩም በሎም ንሳቶም ከዓ ቆርኔሌዎስ እቲ ሓለቓ ምእቲ ብዅሉ ህዝቢ ኣይሁድ ዝተመስከረሉ ንኣምላኽ ዘምልኽ ጻድቕ ሰብኣይ ናብ ቤቱ ኺጽውዓካ ኸባኻ ድማ ቃል ኪሰምዕ ብቕዱስ መልኣኽ ተነጊርዎ ኣሎ በልዎ ሽዑ ጴጥሮስ ኣብ ገዛ ተቐቢሉ ኣሕደሮም ንጽባሒቱ ተንስኡ ምስኣቶም ከደ ካብ ኢዮጵየ ኸዓ ገለ ቑሩብ ኣሕዋት ሰዓብዎ ንጽባሒቱ ድማ ኣብ ቂሳርያ ኣተወ ቆርኔሌዎስ ከዓ ኣዝማዱን ዘኣምኖም ፈተውቱን ኣኪቡ ይጽበዮም ነበረ ጴጥሮስ ኪኣቱ ኸሎ ኸዓ ቆርኔሌዎስ ተቐበሎ ኣብ እግሩ ተደፊኡ ኸዓ ሰገደሉ ጴጥሮስ ግና ተንስእ ኣነ ድማ ከመኻ ሰብየ እናበለ ኣተንስኦ ምስኡ እናተዛረበ ኣተወ ኣብኡ ድማ ብዙሓት ሰብ ረኸበ ከምዚ ድማ በሎም ንሓደ ኣይሁዳዊ ሰብኣይ ምስ ካልእ ህዝቢ ኺጽምበር ወይ ናብ ቤቶም ኪኣቱ ኸም ዘይግብኦ ትፈልጡ ኢኹም ንኣይ ግና ንሓደ ሰብ እኳ ኸይጽየፍ ወይ ርኹስዩ ኸይብል ኣምላኽ ኣርእዩኒ እዩ ምእንቲ እዚ ድማ ምስ ለኣኽኩምለይ ስግጥ ከይበልኩ መጻእኩ እሞ ሕጂ ኸ ብዛዕባ እንታይ ኢኹም ዝጸዋዕኩምኒ ቆርኔሌዎስ ድማ ቅድሚ ርባዕተ መዓልቲ ኸምዛ እዋን እዚኣ ብታ ሰዓይቲ ሰዓት ኣብ ገዛይ እጽሊ ነበርኩ እንሆ ኸዓ ዘንጸባርቕ ክዳን ዝተኸድነ ሰብኣይ ኣብ ቅድመይ ደው በለ ቆርኔሌዎስ ጸሎትካ ተሰሚዑ ምጽዋትካ ድማ ኣብ ቅድሚ ኣምላኽ ዓሪጉ እዩ ስለዚ ናብ ኢዮጴ ልኢኽካ ነቲ ጴጥሮስ ዝበሃል ስምዖን ጸውዓዮ ንሱ ኣብታ ኣብ ገምገም ባሕሪ ዘላ ቤት እንዳቲ ቈርበት ዘልፍዕ ስምዖን ተቐሚጡሎ ንሱ ምስ መጽአኺ ነግረካ እዩ በለኒ ሽዑ ኸዓ ብኡብኡ ናባኻ ለኣኽኩ ንስኻ ድማ ብምምጻእካ ጽቡቕ ገበርካ ሕጂ ኸዓ ኻብ ጐይታ ዝተኣዘዝካዮ ዘበለ ምእንቲ ኽንሰምዕ ሲ
كلاتنا اب قدم املاح ابز انينا بلو شعب يتروس كمزي لوخي زارب جمري ابز خونا يخون هاجر نا املاح زفرهن كن عنا زيقبرن انتهلو اب املاح قبول ايومبر اب او ادلو خمزي البو بحقر اخو املاح بتو قويتا خلو زخونا ايسو كريستوس ندك اسرائيل سلام النابسر زلا اخو قال ازئيو እቲ ድሕረታ ዮሐንስ ዘአወጃ ጥምቀት ካብ ገሊላ ጀሚሩ ኸሳብ ይሁዳ ዝኾነ ነገር ትፈልጥዎ ኢኹም አምላኽ ከመኢሉ ንኢየሱስ በዓል ናዝሬት ብመንፈስ ቅዱስን በኃይልን ከም ዝቀብኦ ንሱ ኸዓ አምላኽ ምስኡ ስለዝነበረ ኣብ ኩሉ ጽቡቕ ከም ዝገበረን ንኹሎም ነቶም ሰይጣን ዝኣሰሮም ከም ዝሕወየውን በዓልኻትኩም ትፈልጥዎ ኢኹም ንሕና ኸዓ ናይቲ ኣብ ሃገር ይሁዳን ኣብ ኢየሩሳሌምን ዝገበሮ ኩሉ ምስክር ኢና ንሳቶም ንእኡ ኣብ ዕንጨይቲ ሰቒሎም ቀተልዎ ኣምላኽ ግና ንእኡ ኣብ ሳልሰይቲ መዓልቲ ኣተንስኦ ብጋህዲ ከም ዝረአ ኸዓ ገበሮ እንተኾነ ጐይታ ብጋህዲ ዝተረአየ ንኣና ነቶም ምስክር ምእንቲ ክንከውን ኣምላኽ ቅድም ዝሓረየና እወ ንኣና ነቶም ካብ ምዉታት ድሕሪ ምትንሳኡ ምስኡ ዝበላዕናን ዝሰትናን እምበር ንዂሉ ህዝቢ ይኮነን ኣምላኽን ህያዋንን ምዉታትን ክፈርድ ዝመደቦ ንሱ ምዃኑ ንህዝቢ ክንሰብኽን ክንምስክርን ኣዘዘና ብእኡ ዚኣምን ዘበለ ብስሙ ሕድገት ሓጢኣት ከም ዚረክብ ኵሎም ነቢያት ይምስክሩሉ ኣለዉ ጴጥሮስ ገና ነዚ ቓል እዚ ኺዛረብ ከሎ ኣብቶም ነቲ ቓል ሰምዕዎ ዅላቶም መንፈስ ቅዱስ ወረደ እቶም ካብ ወገን ኣይሁድ ዝኾኑ ምስ ጴጥሮስ ዝመጹ ኣመንቲ እቶም ኣሕዛብ ብቋንቋታት ኪዛረቡን ንኣምላኽ ከመስግኑን ስለ ዝሰምዑ ኣብ ኣሕዛብ ድማ ህያብ መንፈስ ቅዱስ ስለ ዝፈሰሰ ተገረሙ ሽዑ ጴጥሮስ እዚኣቶም ከማና መንፈስ ቅዱስ ካብ ተቐበሉስ ብማይ ከይጥመቑ ኪኽልክሎም ዝኽእል ደኣ መን እዩ በለ ብስም ኢየሱስ ክርስቶስ ኪጥመቑ ኸዓ ኣዘዞም ድሕሪ እዚ ድማ ንገለ ቑሩብ መዓልቲ ምስኣቶም ኪቕኒ ለመንዎ